ሻሎም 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 ቤተሰብ እግዚኣብሔር ኣምላኽ፣ ሎሚ ድማ ናይ ህይወት ቃል፣ ናይ ሓይሊ ቃል፣ ናይ እግዚኣብሔር ቃል ንህይወትና ክንእውጀሉ ኢና። ምኽንያቱ ኣሕዋት፣ ናይ እግዚኣብሔር ቃል ኣብ ህይወትና ከምቲ ክሰርሖ ዝግብኦ ክሰርሕ ዝገብሮ ናትና ምእማን እዩ። ምድሓንና እኳ ብልብናን ብኣፍናን ምስ ተኣመንና ኢና ድሒንና። ስለዚ ሎሚ ናይ እግዚኣብሔር ቃል ኣብ ኩሉ ጉዳይና፣ ኣብ ኩሉ ነገራትና ስፍራ ንኽሕዝ፣ ቦታ ንኽሕዝ ብኣፍና ጌርና ክንእውጅ ኢና። ሃሌሉያ። ስለዚ ሎሚ ንውሽጥና ንእምነት ዝኸውን ናይ እግዚኣብሔር ኣዋጅ ስለ ንእውጅ፣ ምሳይ ነዚ ቃል ኩልኹም ድገሞ። ሎማዓንቲ ንእውጆ ቃል ኣነ ክቡር እየ ዝብል ቃል እዩ። ሃሌሉያ። ኢየሱስ ንዘለኣለሙ ጎይታ እዩ። ሃሌሉያ። ጽሑፍ እዩ፣ ብኽቡር ዋጋ ብደም ኢየሱስ ተዓዲግኩም ኢኹም ከም ዝብል ቃሉ፣ ብኢየሱስ ክርስቶስ ስም ብኽቡር ዋጋ ብደም ኢየሱስ ተዓዲገ እየ። ኩሉ ንዋግኡ ይመስል እሞ፣ ኣነ ድማ ንዝተገዛእኩሉ ክቡር ዋጋ ንዕኡ እየ ዝመስል። ደጊመ ንኸይሓስር ንሓዋሩ ኣኽቢሩኒ እዩ። ኣብ ቅድሚ ኣዒንቲ እግዚኣብሔር ኣዝየ ክቡር እየ። ኣብ ልቢ ኣምላኸይ ኣዝየ ክቡር እየ። ኣብ ቅድሚ መላእኽቲ እግዚኣብሔር ኣዝየ ክቡር እየ። ናይ ክብሪ ህይወት ኣባይ ኣሎ። ኣብ ክብሪ ጥራሕ እየ ዝመላለስ። ከም ቃሉ ካብ ክብሪ ናብ ክብሪ ጥራሕ እየ ዝሳገር። ብኢየሱስ ክርስቶስ ስም ከም ቃሉ ንምስሊ ወዱ ክንመስል ኣቐዲሙ መደበና። ነቶም ዝመደቦም ጸውዖም፣ ነቶም ዝጸውዖም ኣጽደቖም፣ ነቶም ዘጽደቖም ኣኽበሮም ከም ዝብል ቃሉ፣ ብኢየሱስ ስም ኣምላኸይ ኣኽቢሩኒ እዩ። ኣምላኸይ ኣኽቢሩኒ እዩ። ክርስቶስ ኣባይ ተስፋ ክብሪ እዩ። ክርስቶስ ኣባይ ተስፋ ክብሪ እዩ። ኣብ ኩሉ ጎደናይ፣ ኣብ ኩሉ ስጉምተይ ክብሪ ጥራሕ እዩ ዝረአ፣ ክብሪ ጥራሕ እዩ ዝግለጽ። ምኽንያቱ ካብ ክብሪ ክቡር ኮይነ ተወሊደ። ማንም ንኸየሕስረኒ እቲ ልዑል ኣኽቢሩኒ እዩ። ማንም ከየኽበረኒ ብኣምላኸይ ከቢረ እየ። ብኣምላኸይ ከቢረ እየ። ንኽኸብር ኢለ ብሕጂ ይነብርን እየ። ካብ ክብረተይ ግን ምንባረይ ጀሚረ እየ። ንኽኸብር ኢለ ብሕጂ ይስጉምን እየ። ኣብ ክብረተይ ግን ክስጉም እየ። ብኢየሱስ ስም ኣብ ልቢ ኣምላኽ፣ ኣብ ሓሳብ ኣምላኽ ኣነ ክቡር እየ። ኣባይ ዘላ ህይወት ናይ ክብሪ ህይወት እያ። ኣባይ ትግለጽ ህይወት ናይ ክብሪ ህይወት እያ። ኣብ ክብሪ ጥራሕ እየ ዝመላለስ፣ ኣብ ክብሪ ጥራሕ እየ ዝንቀሳቐስ። ኣገልግሎተይ ካብ ክብሪ ናብ ክብሪ፣ ትምህርተይ ካብ ክብሪ ናብ ክብሪ፣ ጥዕናይ ካብ ክብሪ ናብ ክብሪ፣ ቢዝነሰይ ካብ ክብሪ ናብ ክብሪ። ንኽብሪ ጥራሕ እየ ተፈጢረ፣ ንኽብሪ ጥራሕ እየ ዳግም ብክርስቶስ ተወሊደ። ኣነ ከም ኣፍ ኣምላኸይ ኣዝየ ክቡር እየ፣ ማንም ከሕስረኒ ኣይክእልን እዩ። ኣሜን።